عبد الرازق. So hey listen اب سكامرات ወይ ድማ اب ዝሓለፈ ግዜ ብዙሓት ነገራት ዘጋጥም ቅድሚ ሕጂ እውን ከምኡ ብዙሕ ነገራት ዘጋጥም ዝነበረ እንታይ ዘጋጥም ዘሎ ወይ ከመይ ዘጋጥም ዘሎ እንሕነት ዘጋጥም ዘሎ ብከመይና መፍትሕታት ከነጋጥመሉ ዝብል ክርኢና ማለት እዩ ምክንያቱ ሓደ ካብቲ ዝዓበየ ሪኮግናይዝ ክገብርሉ ፖንዚ ስኪም ወይ ድማ ፒራሚድ ኮነ ስኪም ከመይ ጌርካ ክትፈልጠሉ ትኽእል ዝብል ክርኢና ማለት እዩ እነን ከመይ ክሰርሕ كل جزء معلتاوي سمنا غيره حسابنا غيره قلنا غيره كمسألنا يخليه حجينا زيوم جن كنقوا صورة من حكينا كنكيرو نخلينا مش دوك نبولي نخلينا نملو كامباني زدوك بلا لو زدوك بلا بولينا كنصرحون نخلينا قرات يلبر مات زلوا نرباق انت حنقبل نخلت لكم نجن جزائر سنة بمستمهار كنفوطن خلنا مات سلازم لو ما عند الرئي انتايو how it works كم يسرح حرف رينا كلاي كسب كل جزء خصنا خمسة عينة نجارات كرينا سالساي إذا صعوبة زلو impact وين ما الصعبينات أنت يمثل بعبي أنا نسخهم كنتين مهارز بالك أمورات حرينا ماتي لذي السلس خونه أنت خليكم بليز نابل سبسكرايب جوا هذا الفيديو بزح حسابات كربح سلس خونه ماتي أمنا مد النجار وين ما بفلا مز تكنولوجيا مسؤول زلو أمنا مد النجارات كن نحركينا وين ما أمنا سكام وين ما بيراميد سكيمز كنا نحكينا حد خبتي تارة تمرسة كان ببقى زاني حاسي like باق دحري تمرسة كبابي شحن شعات ميت عسران كبابي جمر عدنا من أرميون نيرخون خي جن جسنا عنا ريفرنس مثلا كنا نحط أمنا جن كاب شحن شعات ميت عسران جميرة اللخمات كاب شحن شعات ميت عسران تايز بالنير مسكم تشارلز بونزيز بالنسبة ماتي انتايزي كمية صار عندكمني بروميس قبل الكع أب حمسة مع أب أربعة حموشن مع عالتي لك حمسة ميتاويت نايت مثلا جنزم لك عبيد كم تصيب له خاماتي نامنت 10 دولار نحريب كنا أو وشتي 4 5 معلتي كنا جرنا هنبكينا بلغة لك 10 دولار وين ما 50% ريتيرن 4 5 زبل نوت ريل دخنا بروفيت زي كونه جنكا كابتوم نايك ألم إنفستر وين ما نعمل نحر قرية نقود في اللي نحر عميتهم دحريون دحر حسين مسيوم وين ما خالي سب نحر دحري مسيو نايتي بدحر زمان سب قدام ما يسبيه بو ماتيو زخون انفستمنت ينبرن زخون نقدر توفرون نقدر ينبرن تايد أبلغا لك 4 5 معلتي نحر تصبيخة 4 5 معلتي 5 ميتاويت نايتي زغمت كامل انجنزب كمل لسه كايبل خمالتي إذا أبي يسرح نيرتكم وي معاس جميرتكم شحن شعت ميتين عسران ماتي رجس أني تسعة خميت كلهم هبزلهم بشحن شعت ميتين عسران ولا حد سبعين نبرن كبانا مالتي نخندي جيزة صنيحو خير كوم جيرس نخندي جيزة كتالي صنيح عندكمني نشوفون تو حملكم من عجبر كتالي صنيحو وين ما صنيحو مالتي كندي سبات كلوز تغير وين ما كندي جنزب بزنا لهم عند خرخلو كبابي 15 مليون دولار ايكيفالنت نايلهم عند وين ما بزنا لهم عند خلكو عنو حكينا بزنا يزلنا زمن مالتي دولار كبابي 15 شح دولار لوز 15 مليون دولار باي قرطا لوز تغيروا مالتي سلازي very simple تمثل ግን ከዓ ማልያ ዝብል ብኸመይ ከተፈሊጡ ትልኩምኒ መብዛሕትኡ ግዜ ዝፍለጠሉ እዚ ብዙሓት ሰባት ምስ ፈለጥዎ ብዙሓት ሰባት ክዛረብሉ መጀመሩ እዮም ዝፈልጥዎ ማለት እዩ ኦኬ ስለዚ ሓደ ካብቲ ቻርልስ ፖንዚ ዝጀመረሉ ከም ማዓሲና 1920 ንክንደይ መዓልቲ ንክንደይ ግዜ ፀኒሑ 8 ወርሒ ካብ ፀኒሑ ከባቢ 15 ሚልዮን ዶላር ከዓ ብዝናይ ሎማዓንቲ ኢኩቫለንት ማለት እዩ كسارة أصعب وأبدأ سبات مالتيو. Even a simple fraud can spread fast when trust and greedy mix. So زخون يخون يمد نجارات عند حرس السعن زبزحو محبر سبسل زلوا بزعلم عند يزخون قلت في زقوي مالتي. أوكي سلازي تقدمك الله بوزن اللبزي الساعة خليه بالماضي. تحوز مس انتاي مسيو انت الكمين برني مار اوف دول system with my business ماشي مالتي برني مان اوف دبل انتاي انتلكمني claimed man to manage a highly successful investment funds never actually invested just calculated investors money إذا أنت يزبليو بك أنا تيوم أزيوم هبتها ما زخن by the way إن حد ما عن تنسخة جنزب كسكام كين كان لها وي كن دزخول دل كايلم جنزب كان حراتي أم كان له هينم وي LSSC ديو وي كال أوديو وي دحرت عنهم رأينا بعل ብዙሓት ዘጋጥሙ ዝነበሩ ዝሓለፈ ዝነበረ ኣብዚ ናይ ተስባል ሃይፐርቨርስ ገለመለ ዝብሉ ዝነበሩ ብዙሓት እዮም ዘጋጥሞም ሰባት ተለኹም ፕሊዝ ፃሓፉ ላይ ሓደ ፃሓፉ ላይ ቅድሚ ሕጂ ዘጋጥሞም ተለዉ ሓንቲ ነገር ከርዳእኩም ዝደሊ ንበይንኻ ኣይኮነን ማልያ ዘይብሎም ሃብታማት ማልያ ዘይብሎም ምሁራት ከይተርፉን ይጠፍ እዮም ማለት ስኻ ደንቆሮ ስለዝኾንካ ወይ ስለዘይፈልጥ ጋሻ ስለዝኾንካ ጥራይ ኢኹም ግን ኩሉ ግዜ ታርጌት ናቶም ንሓደሽቲ ሰባት እዩ ማለት ኦኬ ሃው ኢት ወርክ እንተልኩምኒ ከም ዝበልኩኹም
ናይ ሃብታማት ሰባት ወይ ድማ ናይ ብዙሕ ገንዘብ ኢና ነዋፍር ንዑ ኢና ማኔጅ ንገብር ነመሓደር ቤዝ ኦን ድትዘመሓደርናዮ ከዓ ውፅኢት ረኺብና ኢና ንህበካ እናበሉ ንብዙሓት ሰባት ኣቢሉ እዚት ዝነውሐ ካብ ታሪክ ናይ ስካመራት ወይ ድማ ናይ መዳናገርቲ ዝነውሐ ዝገበረ ኣየና እንተልኩምኒ እዚ ብርኒ ማድኦፍ ድብል ሲስተም ዝነበረ ወይ ድማ ቢዝነስ ሓድሽ ሞዴል መፅኡ ዝነበረ ማለት እዩ ንክንደይ ዓመት ፅኒሑ almost 20 years ኦኬ ንዕስር ዓመት ሙሉእ ከዳናገር ወይ ድማ ጌጋ ታሽሙ ገብር ፀኒሑ ማለት እዩ 20 ዓመት ነዊሕ ስለ ፀኒሐ ክንደይ ግዜ ክንደይ ገንዘብ ሃሲም ትልኩምኒ ከባቢ 65 ቢልዮን ዶላርስ ከዓ እንታይ ገይሩ ፒው ናብ ጋርቤጅ ኣትዩ ወይ ድማ ንብዙሓት ሰባት ከዓ ኣዳናጊሩ ወይ ድማ ኣትፊዎም ማለት እዩ ስለዚ እዚ እውን ቀሊል ዘይኮነ ነገር እዩ ማለት ካብዚ ንመሃሮ እንታይ እንተልኩምኒ ኩሉ ግዜ ድሳይድ ኩሉ ግዜ ክትገብር ከለካ ክትውስን ከለካ ክትሓስብ ክትክእል ኣለካ ማለት እዩ ሓሲብና መርሚርና ክንውስን ይግባአና ኢለ ይኣምን ማለት እዩ ኦኬ እንተዘይከይኑ ግን መፃወቲ ናይ ብዙሓት ሰባት ክንከውን ንኽእል ኢና ማለት እዩ ድሕሪኡ ዝመፀ እንታይ ኣብ 2012 ክሳብ 2014 ሓደ ነገር ከዓ መፅኡ ማለት እዩ እንታይ መፅኡ 2012 ክሳብ 2014 እንትልኩምኒ ቴሌፋክስ ፍሪ ዝብል ማለት ቴሌፋክስ ፍሪ እንታይ እዩ ዝገብር ትልኩምኒ ክሌምት VIP phone service ዝብል ማለት እዩ paid membership to post ads but really money came from recruit and others ኩሎም ደማሳሰልካ ኣለዎም ባይ ወይ ሓደ ከሪእኩም እዮም መጀመርታ ብሪክሩት እዮም ዝሰርሑ መብዛሕትኦም ሪክሩት ማለት ሰባ ምፅእ ዝብል ማለት እዩ ሰባ ምፅእ ዝብል ዘረባ ብኡ እዮም ዝሰርሑ ብዙሕ ግዜ ማለት እዩ ኦኬ እንተኾነ ግን እዚ ኸ ከመይ ይሰርሕ እዚ ቴሌፋክስ ፍሪ ዝብል እንታይ እዩ ዝሰርሕ ነይሩ ወይ ብኸመይ ዝሰርሕ ነይሩ እንተልኩምኒ እዚ ናይ ቴሌፎን ሰርቪስ ናይ መደወሊ ናብ ኤርትራ ዶ ናብ ኣፍሪቃ ዶ ናብ ገለ ዶ ናብ ገለ ዶ ናብ ገለ ክትብል ትኽእል ኢኻ እሞ እንን ዲስካውንት ክወሃበካ እዩ ስለዚ በዚኣ ጌርካ ሬጅስተር ግበር ሬጅስተር ምስ ገበርካ ስም ወሃበካ ሰብ እንተምፂኻ ከዓ ዲስካውንት ክግበረሉ እዩ ዲስካውንት ናይ ዘይግበረሉ ንስኻ ከዓ ቁሩብ ገንዘብ ትረብሕ ስለዚ እዚ ከዓ እንታይ ተባሂሉ ፅዋዕ ነይሩ ቴሌፋክስ ቴሌ ቴሌክስ ኦኬ ቴሌክስ ፍሪ ዝብል ነይሩ ማለት እዩ ካብ መዓዝ ጀሚሩ 2012 ጀሚሩ ኣብ 2014 ቀፂሉ ማለት እዩ ንክልተ ዓመት እዩ ቀፂሉ ኣብ ክልተ ዓመት ከባቢ 1 ቢልዮን ዶላር ከዓ ግሎባሊ ኣብ ዓለም ለኸ ሙሉ ከዓ ከባቢ 1 ቢልዮን ዶላር ከዓ ክሳራታት ኣስዒቡ ማለት እዩ ስለዚ ክንጥቀቐሉ ቨሪ ኢምፖርታንት ማለት እዩ ኩሉ ግዜ ፕሪተንድ ፕሮዳክት ከም ዘሎ ወይ ድማ ንብረት ዝሸጥ ከም ዘሎ ኣምሲሎም ንብረት ዝበሃል ይብሎም ንሽየጥ ግን ከዓ መን ዝሸጥ ኣነ ንስኹም ንሽየጥ ማለት እዩ ኦኬ ድሕሪ ዝመፀ እንታይ እዩ ድሕሪ 2014 ዓለምና ዝማዕበለት መፅያ ሪኢኹም ኣኹም ውሽዶ ቴክኖሎጂ ሚድያ ፌስቡክ ካልእ ካልእ ነገራት እንዳዓበየ እንዳማዕበለን መፅዩ ማለት እዩ ድሕሪኡ ንሱ እናማዕበለ ምስ መፅኸ እንታይ መፅዩ እንተልኩምኒ ሓደ መፅዩ ቢት ኮኔክትድ ድብል ከዓ መፅዩ ማለት እዩ ሓደ ቢት ኮኔክትድ ዝብል መዓዝ ጀሚሩ ተልኩም 2016 ጀሚሩ ማለት እዩ 2016 ጀሚሩ እዚ ከ እንታይ ዝብል መዓልታዊ 1% ዕቤት ኣለካ ካብ ክሪፕቶ ካረንሲ ወይ ድማ ካብ ቢትኮይን ይብሉካ ማለት እዩ መዓልታዊ ኣብ ዓመት 365% ገንዘብካ ይዓብየልካ ኣዝዩ ደስ ዘብል እዩ እዚ ኣዝዩ ቨሪ ጉድ ቱ ቢ ትሩ ማለት እዩ ኣዝዩ ኣዝዩ ዘብል ስለዝኾነ ሕጂ ብዙሓት ሰባት እንታይ ይገብሩ ብስምዒትን ብሰንኪ ዘይርድእትን ይኣትዉ ማለት እዩ ሓደ ተሓደ እትዎ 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 ብኡ እናበለ ብኡ እናበለ ብኡ እናበለ ከዓ እናበዝሐ ከይድ ማለት እዩ ባይዘወይ ቅድሚ ሕጂ ካብ ንዓኹም ካብ ዘጋጠመኹም ነገራት ወይ ድማ ከምኡ ገይሮም ስካም ትገብርኩም እንተሃልዮም ኮይኖም ፕሊስ ኣብ ኮመንት ፀሓፉለይ ክሪኤ ምክንያቱ ክንመሃር ክንክእል ኣለና ማለት እዩ ዝዓበየ ሽግር ዝመፅእ እንታይ እዩ ስለዘይንነጋገረሉ ኣጋጢሙ ዘሎ ማይንድፉል ከይና ወይ ድማ ብርድኢት ወይ ድማ ብሓሳባት ዘየሎ ከነልዕል ክንዛረብ ኣይንኽእልና ግን ነቲ ዘሎ ግን እዝን እዝን ጭብጥ ዘለዎ ነገራት ገርና ክንዛረብ ስለዘይምኽኣልና ወይ ድማ ሓሳብና ሸር ስለዘይንገብር ኢና ብፍላይ ከም ማሕበረሰብ ኩሉ ግዜ ንህሰ ማለት እዩ ኦኬ ስለዚ ፕሊዝ ፀሓፉለይ ሶ እዚ ቢት ኮኔክትድ ዝብል ወይ ድማ ቢት ኮኔክትድ ዝብል መዓልታዊ 1% ክተዓብየልካ እዩ እናተባሃለ መዓልታዊ 1% ክዓብየልካ እዩ በቃ ኤቭሪ ዴይ እሞ ከዓ እዚ እንታይ እዩ ኣብ ትሬዲንግ ናይ ክሪፕቶ ካረንሲ ወይ ድማ ትሬዲንግ ቡት ኣብኡ ጌርና ኢና ክንዕብየልካ ይብሉካ ማለት እዩ እንደን ንስኻ ኸ ዩ ቲንክ ኦ ገንዘበይ ክቦም እየ ትሬዲንግ ገይሮም መዓልታዊ 1% ረዩ መዓልታዊ 1% ማለት ኮ ስማዕለያ ዘይብሉ ገንዘብ እዩ ኮ Yes, Asmorom, thank you, Asmorom. Hyper funded ብላሉ ካልኦት ዘጋጠመኩም ከም ዘለዎም ፕሊዝ ፀሓፉለይ ኦኬ I would love to know this ማለት እዩ እዚ ቤት ኮኔክትድ ዝበልኩኹም ንክንደይ ዓመት ፀኒሑ ትልኩምኒ ክልተ ዓመት ንክልተ ዓመት ፀኒሑ ከባቢ 2.4 ቢልዮን ዶላር ድማ እንታይ ገይሩ ግሎባሊ ሰባት ኣብ ዓለም ለኸ ሙሉእ ሎስት ገይሩ ወይ ድማ ጥፋት ኣጋጢሞ ማለት እዩ ክሪፕቶ ሃይፕ is powerful bait if you can't verify how profit are made stay out okay ስለዚ
كريبتو وين ما بيتكوين كريبتو كارنسي ازيو هايبيو بقى بصح زينا زلو كندز عبيا دبل كينا تروبل كينا كوادرابل كينا نتبالي سلازي نور ان حركابي من ساعة اللي تعبت بقبو نحر زي ردعنا الله نحر كمي غيرنا الحركة نقرأكم نحر من على بيتكوين كريبتو كارنسي كتوافرت لهم there is no short code شارت كاد بحال نغير الا مالتي اوكي كمي غير كتوافرت لهم كريكم خليمات ويا بستوك ويا بحال نغير مالتي سو ازيوم جن every day 1% كتعبيها every day like every day 1% is لكم دلوخ ازمو زدمم معناته اوكي سلازي افري داي بحال نبرن زي بيت كونكتد كاب 19 ريشن مس متثاو ناي بيتكوين زنبر زجمره خينو نختاب 19 8 كا صنيحو خم زولكم كبابي 2.4 بليون دولار ما كسارة اب عالمنا اقاطيمو مالتي دحري زمص انتاي وان كوين زبال كا مسيو مالتي سو وان كوين زبل بيزنس كا مسيو از خا ما عليا زي بلو سب ماليا زي بلو سب بزخا اتيو نخابي 3 عامات مولو ماليا زي بلو سب انتاي غريو تداهي مالتي كما يسرح دلكم ني كريبتو كارنسي لايك بيتكوين كوينو in reality game blockchain verified ገበሮ ኮይኑ just a sold fake coin and education package so እንታይ ይብሉኻ ክትምሃር መጀመርታ ንሕርና ዓመት ረጅስተር ገይሩ ሓደ ሰብ ረጅስተር ምስ ገበር ክትምሃር ንሕር ኮይንካ ናይ 400 ዶላር ትከፍል ኣለካ ፓኬጅ ይብሉኻ 400 ዶላር ትከፍል and then ወርሓዊ 1000 ዶላር ተዋፍር ኣለካ ወይ ድማ ከምቲ መጠን ዘወፈርካ ዓብልካ ይብሉኻ ማለት እዩ ንስኻ ኦኬ ክንሕር ክንዛዕበ ለከ እንታይ ከንድሽ እንደማሃር ኢልካ ገንዘብካ ትህብ በዚ ከዓ ፓኬጅ ናይ ትምህርቲ ኢሎም ይህቡኻ ንዑኻ እናተማሃርካ again ኣብ ርእሲኡ ከዓ ነቲ ታሽሙካ ትገዝኦ ማለት እዩ ነቲ ገንዘብካ ተዋፍሮ በቲ ከዓ ነቲ ፓኬጅ ናይ ኤዱኬሽንካ ትገዝኦ ማለት እዩ እዚ ሕጂ መንግስቲ ይፈልጦ ገለ ይፈልጦ እዚኦም ኩሎም ዛረብ ዘለኹ መንግስቲ ባላ ይፈልጦም ባይ ዘወይ ወላ ሓንቲ ይፈልጦም ዝነበሩ ግን ከዓ ኣብቲ ሽዑ ግዜ ንማዕልያ ዘይብሎም ሰባት ዘዳናገሩ ወይ ድማ ዘሽከዓለሉ እዮም ማለት እዩ ኦኬ ደን ድሕሪኡ ንክንደይ ዓመት ፀኒሑ እንተልኩም ንሰለስተ ዓመት ከባቢ ፀኒሑ ኢቨን ኣብ ገለገለ ሃገራት እውን ልዕሊኡ እውን ፀኒሑ ማለት እዚ ኣብቲ ማጆሪቲ ዳ እምበር ኣብ ገለገለ ሃገራት እውን ልዕሊኡ ፀኒሑ ማለት ስለዚ ሕጂ እዚ ኣዝዩ ኣዝዩ ብትምህርቲ ኣምሲሎም ስለ ዘብሉካ was very very dangerous ወይ ድማ ሓደገኛ እዩ ነይሩ ማለት ስለዚ ክትጥቀቐሉ ሽዑ ግዜ ዘይተጠንቀቐ ሰብ ማልያ ዘይብሉ ከባቢ 4.4 ቢልዮን ዶላር ድማ እንታይ ገይሩ ጋን 4.4 ቢልዮን ዶላር ዝለኩም ዘለኹ ቅሌት ዘይከነ ከይፀኒሑ ማለት እዩ ድሕሪ ዝመፀ ሃይፐርቨርስ ወይ ድማ ሃይፐር ፋንድ ወይ ድማ ሃይፐርቨርስ ካብ 2022 ጀሚሩ ማለት እዩ ምስዳ ናይ ኮሮና ግዜ ዝመፀት ማለት እዩ ኣይ ሪመምበር ሃይፐርቨርስ ኣብ ዝመፃሉ ግዜ ፅቡቅ ገይረ ዝዝክሮ ንማልያ ዘይብሎም ሰባት ተጠንቀቑ ብሎም ነይሩ ማልያ ዘይብሎም ሰባት ኣብ 2020 ይድውለይ ነይሩ ማለት ብዙሓት ሰባት ማለት እዩ እንደና ወሰይን ሄይ ሊስን እዚ እስካም እዩ ጌጋ እዩ ኦቨርናይት ዝበሃል ምዕባይ የለን ቢትኮይን ከምዚ ዝሰርሕ ነገር የለን ቢትኮይን ደሊኻ ፓሲቭ ኢንካም ደሊኻ ዩ ን ኢንቨስት ዩር ማኒ ገንዘብካ ኣዋፍሮ ኣብ ሪል ስቴት ኣዋፍሮ ኣብ ስቶክስ ኣዋፍሮ ወይ ናትካ ቢዝነስ ስራሕ እምበር ብሃይፐርቨርስ ወይ ድማ ብሃይፐር ፋንድ ክትዓቢ ትኽእል ኢኻ ክትወድቕ እያ ጀስት ኢትስ አ ማተር ኦፍ ታይም ገለ መለል ዝብልኩም ብዙሓት ሰባት ነይሮም ባት ኣብዮም ግን ሽዑ እንታይ ከመይ ይሰርሕ ነይሩ ትልኩምኒ ኩሉ ግዜ ሪክሩት ትገብር ሓደሽቲ ሰባት ተምፅእ መንበርሽፕካ ትኣቱ ማለት እዩ ኦኬ ንክንደይ ዓመት ፀኒሑ ላይፍ ስፓም ናቶም ክንደይ ነይሩ ናይ ሃይፐርቨርስ ባይ ደ ወይ ፕሊዝ ቶም ኣብ ሃይፐርቨርስ ቅድሚ ሕጂ ክሳረታት ዘጋጥመኩም ወይ ኣብ ሃይፐር ፋንድ እዩ ነይሩ መጀመርታ ሽሙ ድሕሪ ናብ ሃይፐርቨርስ ቀይፂሉ ኣብ ከምዚኦም ቅድሚ ሕጂ ዘጋጥምኹም ወይ ድማ ዝኸሰርኩም ሰባት እንተለኹም ኮይንኩም ፕሊዝ ኣብ ኮመንት ፃሓፉለይ ምታን ካልኦት ሰባት ክመሃሩሎም ወይ ድማ እዚ ንብሎ ዘለና ኣብ ሓቅነት ዝተመርኮሰ ወይ ድማ ኣብ ጭብጢ ዝተመርኮሰ ወይ ጭብጢ ከም ዘለዎ ንምርግጋፅ ማለት ምክንያቱ ጋይስ ማልያ ዘይብሉ ሰብ ሴቭን ኢንታየር ሴቭን ናቱ 30 ዓመት 40 ዓመት 50 ዓመት ዝኣከቦ ገንዘቡ ህልም ዘበሉ ሰባት ኣለዉ ቀሊልካ ኣይኮነን እዚ ከዓ ማለት እዩ ኦኬ ስለዚ ናይ ሃይፐርቨርስ ክንደይ ቢልዮን ኦፍ ዶላርስ እዩ ኣትዩ ዳሓራ ግን ዝኾነ ትራንስፓረንሲ ከም ዘይብሉ ምስ ተረጋገፀ ደው ኢሉ ማለት እዩ ስለዚ ሃይፐርቨርስ እውን እዚ ናይ ቀረባ ግዜ ንዝክሮ ናይ 2020 ካብ 2022 ዝነበረ እዩ ማለት እዩ ድሕሪኡ እውን ኣይ ገደፈን ኮ ዋላ ኢቨን ኣብ 2020 እውን ካልኣይ እውን ነይሩ ማለት ምስኡ እውን ጎን ጎኑ ዝኸይድ ነበረ ፎርሴጅ ዝብል ነይሩ ማለት እዩ ፎርሴጅ ከዓ እንታይ ስማርት ኮንትራክት ኮይኑ ቱ ኣፔር ዲሰንትራላይዝድ ኢንቨስተር ኤርንድ ክሪፕቶ ባይ ኢንቨንቲንግ other to join a payment matrix ማለት እዩ so እቲ ሓደ ኣተወ እንታይ ይገብር ነይሩ ልክዕ እዚ ሓደ ሴም ቲንግ እስካም ምግበር ነይሩ ማለት እዩ then ድሕሪኡ 1.5 ወይ ድማ ዓመትን ፈረቓን ፀኒሑ ደው ኢሉ ማለት ድሕሪኡ እዚ ከዓ ሚሊዮንስ ከዓ ሎስት ገይሮም ማዕልያ ዘይብሎም ኤስኢሲ ከዓ ፋይልድ ፍራድ ገይሩ ቻርጅ ገይሮም in 2020
2 خا مالتي سو سلازي زي فورسيج كا كاب 2020 كاب 2021 كبابي عمت فرقان عمت شو ورحن كباب عمت شوعته ورحن فرقان عمت شو متو ورحن كباب خا صنيحو كن حريقن انت كينو بوم وريقو مالتي እዚ ሕጂ ዝነገረኩም ዘለኹ ካልኦቱም ብዙሓት ማዕላያ ዘይብሎም ኣብዚ ግዜ ጋጢሞም ነይሮም ክኾኑ ይኽእሉ እዮም ጀስት ኪፕ ኢን ማይንድ እዚኦም ግን እቶም መብዛሕትኦም ግዜ ዓበይቲ ዓበይቲ ማዕለያ ዘይብሉ ቢልዮንስ ዶላርስ ሚልዮንስ ዶላርስ ንሰባት ኣብ ክሳራ ከእትዉ ዝኽኣሉ እየ ዝዛረብ ዘለኹ እምበር ንኣሹ ናይ ገዛውቲ ሓደ ክልተ ሰለስተ ኣይሰኣኑን እዮም ወይ ደን ይፈልጦም ማዕለያ ዘይብሎም ክህሉ ይኽእሉ እዮም ግን እዚኦም ክገልፆም ፀናሕኩ እዚኦም ሸሞንተ ግን ር ሁጅ እዚኦም እዚኦም ዓበይቲ እዮም ማለት እዩ So, namna መወዳእታ ክንበፅሕና ወይ ድማ ነቲ ናይ ቀንዲ ናይ ሎማዓንቲ ነዚኣ ቪድዮ ንክሰርሓ ዝገበረኒ ናይ ብዙሓት ሰባት ትደውልኩም ለይ ብዙሓት ሰባት እውን I said nope don't do it ኢለኩም ብዙሓት ሰባት but unfortunately ስስዕን ካልእ ነገራትን ግሪድነስን ተሓዊስዎ ብዙሓት ሰባት ከም ዘእትኹም ገንዘብኩም ፈልጥ እየ ነቶም ዘእትኹም እውን ነጊረኩም ማለት ሰባት ካልእ ሰባት ኣቲቱ ፅባሕ ንግሆ መታን ብኣስኻ ይኮነኩም ምስ ዕሩኽትኩም ምስ ኣሕዋትኩም تين إذا هم نزلهم جنزب نعم كم يجاكم تسحبون ويد ما نعم كم يجارن ملصقهم طريق عالي إلى نيرماتيم التناي شاملين ريد ما LSSC lighting shirt scooter CO دبل ويد ما كوماتيم so من قال له زيزري إذا سمعوا ويد ما بزعبا LSSC سمعوا ويد ما جنزب بزات إذا ون it's very تشوم مالتي إذا كان تايز بلك offer passive income كينو كاب سكوتر ويد ما كابتن سكوتر تفوتوا انهم بسكوتر كاي عبالان مبزحتنا حبشة ويد ما يرتروين بات ابزع عدقن سكوتر اللو انا كتما اللو انا اشلو ابزخون دربي تبلن شر الكاتخي شر الكاتخي ما كاب ان نعم ابان كبرا اللو خونن which اب كندا سالساي وي ربعي زعبيه كتما سكوتر بحالات يلوان كندت ገንዘብ ዝዋጻሉስ የለዋን ስኩተርስ ላይክ አዚን ወሕዳት ኣብ ዳውን ታውን ከማ ዘለዋ ማለት ተወጻራያን ማለት ሶ እንታም ዝብሉኻ ኖ ፓብሊክ ኤቪደንስ لأن كم exist خمسة خناسي أنا بعلي أبزك تما كيرس كري كالكول مالتي كندو الله إلى أمن مالتي so in time زولو investor in mainly through recruiting so yes عسرت $1 وافيركا خندزغ مرسل كاين أبلوخا but زعابي جنزب من أبي زولو سبات أنت مسيخا مزولوخا مالتي you bring more people and then تحري the more people دمسخا the more جنزب تقبر مالتي أنت أخذت شيء nothing أنت أخذت أتو nothing سكوتر يلا ود سكوتر يلا evidence يلا سكوتر كوردان كريبان زراعيين ويبت كمباني زراعية ولا حدا سبيل برماتي as an investor كعدام يعني قلت حتى انتاي okay what are we selling انتاي راح شيء إذا كمباني زوافروا لزلوخو وإذا كمباني صار حل زلوخو سي انتاي شيء regulation نتخ تزلو منقستي listen domain وين ما في website everyone can open أنا website على www.investing.com it doesn't mean إذا عم منقص register زخونة مالتي although it's register my website but it doesn't mean again any website register زخون مالت يكون وين ما حقاوي مالت جن يكون ما لازم الويبسايت قبل خلاص سبات جن ويبسايت سرز رأي حقاوي مسلم ما عليه يبلو مالتي still growing قبرالو يعبلو بزح نجارات مالتي إن بزحات سبات متنقطع مسيح حجين I think it's collapse ناقبر خيدالو مثلني بزحات سبات أكو بسمع الله مالتي بمالتيبل كنديان ريجوليتور كا ببيسي بألبرتا كومو نيو برانزويك بزيم سلسلة بزيم كا فلاج تغيرلو مالتي فلاج انتي تغيرلو متنقاتا ويد ما سبات قوم زلوها حبيرلو مالتي سلازي you don't even need to listen to me نعيون زي امكم تصقم دباليلن صباح نغو كتسمعوني كتردون كم تقول سلازا من منات بزحت زي شاب شعو يردع كان انتي زبال زروالو باي ذا واي ابزي زرو صحواني حبشا انتي تبنيرا ميرو فيوري ما no not ميرو فيوري it's give me the name ميدافيوري I think ميدافيوري تبل نيرا ماتيو so ميدافيوري تبل نيرا دحريو أبزي بريش كولومبيا وين ما فانكورز نولون سناي ما عاد زبل جميور نيرو ميدافيوري خانتايو ما عاد فيوري ولا ميدافيوري I don't know ما عاد فيوري ولا ميدافيوري I think ترديهم مالهم تاع سكامر I think even إرتراويز مرحن نيرو نسا جنزتو ونت عاركها كم جيفت الكاتبو تعاركها نتحاربو تحاربو أما أب ميدافيوري مقليا زي بلو سب قرب فلطم استبع السبات على ماتي سكين غورني كباهم زقات أمو سمعنا له عمل فيوري ويا بسناي مادي ويا بهابرفيرس كابزي أمسي إنوات أبي وتي أفكت جرمنيهم تقولهم نحر لهم كين وين ما زقات أمكم تلو بليس صحافة ليس كأسمات نايتهم كامباني زقات أمكم ماتي thank you أسمرهم يريلو hyperverse لالو and then most of fury yes not mad fury most of fury yes that was most of fury زقات أمكم سمعنا يرو مسافيوري was one of ما يبلو إيرتراوين بقرارات فطم زقاطمهم نيرمات سلازي حجر ما زي LSC ود ما سكروتر زبحال زلو ولا حانتي يزتقم نجر كم زي كونه
صراحة نقول تنقوا طريقة زلكم ماتي it's literally it's حدا جاي زلوا ماتي so تنقوا يقبعكم ماتي so إن هر نوتس غيركم وين ما نحر استبيلكم كابزيم كزاربكم تنخش شو منتي يخونوا سكاميرا دم صحوهم وين ما المحجم الدنجارات زقبر تاريخهم كلهم حدا زي ما أساس النجار له እንታይ ዘመሳሰሎም ነገር እንትልኩምኒ ቀዳማይ ኣዝዩ ዘዋናውን ውፅኢት ወይ ድማ ወፍሪ ገንዘብ ከም ትምለሰካ እዮም ዝነግሩኻ እንድሕሪኹሞም ኩሎም ገሊኦም ኣብ 45 መዓልቲ 50% ገሊኦም ኣብ 21 መዓልቲ 100% ገሊኦም ኣብ 3 ወርሒ ላይክ ዳብል ትሪፕል ኳድራፕል እንዳበሉ ይብሉኻ ማለት እዩ እዚኣ ሓንቲ ተማስሎም እያ ሕጂ ኩሉ ግዜ ኣብ 3 ወርሒ ገንዘብ ካዳብል ነት 3 ወርሒ ኣክቹዋሊ ኣብ 45 መዓልቲ ገንዘብ ካዳብል ኮይኑ ተለምኻ it's already ሬድ ታብያ ንዓይ ማለት እዩ ስቶፕ ክገብር ክሓስባ ትገብረኒ ማለት እዩ ምክንያቱ ስቶክ ማርኬት ድዩ ክሪፕቶ ካረንሲ ድዩ ሪል ስቴት ድዩ ኩሉ ካብ 8% 10% ኣይሓልፍን ማለት ኣነስ ሓደ ክልተ ቮላታይል ዝኾኑ ስቶክስ ወይ ድማ ክሪፕቶ ንድሕር ዘይዋፊርካ ማለት እዩ ኦኬ ስለዚ ሓደ ዘማስሎም ነገራት እንታይ እንተልኩምኒ ዘማሳሰሎም ቀንዲ ኣዝዩ ዘዋናውን ውፅኢት እዮም ዝነግሩኻ ማለት እዩ ኣዝዩ ዕቤቱ ማእለያ ዘይብል ዕቤት ከም ዘለዎ እዮም ዝነግሩኻ ሓደ እዚኣ ካልኣይ ዕድሚኦም ሓፂር እዩ ኦኬ ዕድሚኦም ኣዝዩ ሓፂር እንተሪኢኹሞም መብዛሕትኦም ዕድሚኦም ካብ 2 ዓመት ሓሊፉ ሓደ ጥራይ ነይሩ ተዓንቶ እዩ ዝረኣናዮም ንሱ ጥራይ ከባቢ ንክንደይ ዓመት ነይሩ እቲ ናይ በርኒ ማዶፍ ዝብል ሲስተም ወይ ድማ ቢዝነስ ሞዴል መፅኡ ዝነበረ እሱ ጥራይ ከባቢ 10 ዓመት ፀኒሑ ማለት እዩ ካልኦት ግን ኩሎም ተሪናዮም ኣንደር 5 ይርስ እዮም ዝፀንሑ ማለት እዩ 5 ዓመት ከማ ይፀንሑ ማለቱ ሰብ ኩሉ ስለ ዝፈልጦም ቀጢፎም ሽዑ ብፍላይ ጀኻ መዚ ኢንተርነት ዘሎ ኣዝዩ ሰብ ዳ ብሓፂር ክህብትም ብቐሊል ክትም ስለ ዝደለ እንተዘይኮይኑ ኩሉ ሰብ ቀልጢፉ እዩ ዝፈልጦም ማለት እዩ ኦኬ ስለዚ እንታይ ኢልና ሓደ ዘዋናውን ተሽምለዎም ካልኣይ ዕድሚኦም ሓፂር እዩ ሳልሳይ ከ እንታይ እንትልኩምኒ ኤልዌይስ ፑሽ ይገብሩኻ ወይ ድማ ይዳፋፍኡኻ ሰባት ከተምፅእ ጥራይ እዮም ዝደፍኡኻ ድነግና ተልዩ እዚ ሎ ድሽየጥ እዚ ሎ ወፍርኻ ኣብ ከምዚ ኣይብሉኻን እዮም ኩሉ ግዜ ሰባት ንሞር ከተምፅእ ጥራይ እዮም ዘተባብዑኻ ማለት ምክንያቱም እቲ ስኻ ትረብሖ ረብሓ በቲ ናይቶም ሓደሽቲ ዝኽፈል ገንዘብ ስለ ዝኾነ ትርዳእትኩም ማለት እዚኣ ሓደ ሰብ ኣብ ኤልኤስኤስሲ ገንዘቡ ዝምለሰሉ ስኖት ቢካስ ታሽሙ ስለ ዝኾነ ይኮነን እንታይ ዳ ወይ ኣብ ሃይፐርቨርስ ዝምለሰሉ ዝነበረ ገንዘቡ ዝኾነ ውፅኢት ስለዝተመዝገበ ወፍሪ ስለዝተዋፈረ ክሪፕቶ ካረንሲ ወይ ኣብ ስቶክ ማርኬት ኣይኮነን ኣይወዓለን ኣይነበረን ኣይተሓሰበን ከማን እንታይ ዳ ነይሩ እንተልኩምኒ ኢትስ ኦል ካብቶም ሓደሽቲ ኣፈርቲ ናይቶም ሓደሽቲ ኣፈርቲ ገንዘብ ይመፅእ እቶም ሓደሽቲ ኣፈርቲ ገንዘብ ይህቡ ንሶም ከዓ እቲ ገዲም ከዓ ይወስድ ማለት እዩ ስለዚ እዚኣ እታ ሲስተም ዝጥቀመላ ማለት እዩ ስለዚ ንሕር ሪክሩቲንግ ቱ ማች ሪክሩት ግበር ወይ ድማ ሰባት ኣምፅ ዝብሉካ ንሕር ኮይኖም እዚኣ ሓንቲ ሬድ ፍላግ እያ ንሕር ኣብ ሰለስቶምን ኣብ ወርሒ ኣብ 45 መዓልቲ ገንዘብ ካዳብል ክኸውን እንተሎምካ እዚኣ ሓንቲ ሓደጋ መዓልታዊ 1% ከዓብልካ ዝብል ሕጊ እንተምፅኦምካ እዚኣ ካልእ ሳልሰይቲ تين warning sign بحال زين تين yellow sign مشان warning sign كي لا حبرت بقى زي اني حبرت السايد ما تكون تنقالني يقبعنا ما تحجي بزح ጊዜ خاطي زدنصو ነገር كانت انتلكمني مبزحت ጊዜ ስደተኛ ዝኾነ ሰብ ወይ ድማ ኢሚግራንት ኮይኑ ዝመፀና ኣብ ካናዳ ወይ ድማ ዳስፐሬት ዝኾነ ብህይወት ዘይቅድስ ኣብ ካናዳ ኣብ ኣሜሪካ ኣብ ኣውሮፓ እቲ ናብራ ቀጨጮ ዝበሉ ሰብ ግሪዲ ዝኾኑ ማለት እዩ ሶ ግሪዲ ይኸውን ወይ ድማ ስስዑ መኸውን ኣብ ሓፂር ጊዜ ክህብትም ኢሉ كبتم كم زلوا ويا أبتناتو ما ينسد وين ما أبتنا كريت أموراتو زكانة مالتي حجي أب حتصير جيزكتها كتبتم وين ما أبصومون أبكتسومون أو وحي جنزبك $10 $13 كون الكت كان راح حسب الله هنجا قدام يتلك كافي وين ما قدام يزركب نسخة وين نسخة خمال سلزي كم نبها النجار يلين always we have to think long term لك وفري يخون بيزنس يخون كل نجارات كم قريبي وكسنا بالنعبي زخير مر أبوش الصومون أبوش قطصومون لو تزمت نجار يلبون مالتي ስለዚ እቲ ዝዓበየ ማይንድሴት ናትና ሽፍቲ ክኸውን ዘሎ ኩሉ ግዜ ንስደተኛታት ንሓደሽን ብቐረባ ገንዘብ ክረኽቡ ኢሎም ስለ ዘብልዎም ቡም ንዕኦም እዮም ዝህብዎም ማለት እዩ ኣይ ኖ ደርስ ፒፕል ኣብ ናይ ሃይፐርቨርስ ናይ ደቆም ሴቪን ናይ ደቆም እየ ዝብለኩም ዘለኹ 30-40 ዶላር ናይ ትምህርቲ ንደቆም ኢሎም ዘቐምጥሎም ንትምህርቲ ኢሎም ናቶም ናይ ኢንቨስትመንት ዝነበረ ንናይ ገዛ ዳውን ፔመንት ክጥቀምሉ ኢሎም ዘቐምጥዎ ገንዘብ ዘውፅኡ ፋሚሊ ማእለያ ዘይብሎም ሰባት ኣለዉ ብዙሓት ሰባት ነቲ ሓደ ክልተ ከማ እንተይኮነስ ብዙሓት ሰባት እየ ዝብለኩም ዘለኹ بعد زبده حسب جن unfortunately حما عدل كينو بكبيت مرتي خماري زدلي واقع خفيلو خماري دلي واي خلي تسمع سلام تاي تسمع حسب كل في الكاس يتمرمر زي تصنع بزعوا $10 $20 $13 $14 كتغمضنا حسب كالاسي واي دنشو حسب كل في الكاسي تسكون عدي
and then دبز حسب كم يبلكان وسينو مسيو يزنقرك unfortunately so ስለዚህ ክንጥቀቀሎም ይግባአና ማለት እዩ ዘዋናውን ውፅኢት እንተለዎም ኮይኑ እንድሕር ሰባት ኣምፁና ወ ዝርብሹና ኣለዎ ኮይኖም መዓልታዊ 1% ክዓብየልኩም እዩ ዝበሃል ዘረባ እንተሕር ኣሎ ኮይኑ እዚኦም ኩሉ ግዜ እንታይ እዮም ሓደገኛታት ምዃኖም ክንጥንቀቐሎም ይግባአና ማለት እዩ ኦኬ ስለዚ እዚ ናይ ኤልኤስኤስ ኢኻ ኣብ ሰዓት እዚ ብዙሕ ጫጫታ ኣሎ ዝሓለፈ ተውሒ እውን ብዙሓት ሰባት ዝሓለፈ ሰለስተ ሰሙን እውን ብዙሓት ሰባት ክነግረኩም ፀኒሐ ባት አንፎርቹነትሊ ዝበዝሐ ሰብ ብከምኦም እዩ ከምዚ ከፍ ኢሉ ዋጋ እዩ ክመሃር ዝደሊ ወይ well I don't care ዝብል ኣተሓስባ ስለ ዘለዎ ንስኹም ግን ብዝተኻእለኩም መዳይ ክትንቀቑ ኣብ ከምዚ ዓይነት ነገራት እንድሕር ተሳቲፍኩም ፀኒሖም ወይ ድማ ኣለኹም ኮይንኩም ከዓ ፕሊዝ ሕውነትካ ምሕዝነትካ ፍቕርኻ ምስ ጎረቤትካ ምስ ዓድክኻ ካብኡ ዝዓቢ ነገር የልቦን ማለት እዩ ካይተኸስሮም ፅባሕ ንጎን እዮም ሰባት እዚኦም ኣብ ቢዝነስ ክኾን ከሎ ክልተ ነገር ኢኻ ትሸጥ ማለት እዩ ኢዘር ፕሮዳክት ሸጥ ወይ ድማ ሰርቪስ ኢኻ ትሸይጥ ማለት እዩ ክልተ ነገር ክህሉ ይኽእል ኣለዎ እትሸጦ ነገር እንታይ ኢኻ ትሸይጥ ዘለኻ ንኣብነት እንድሕር ናብ ኣፕል ከይድና እንታይ ትሸጥ ወይ ድማ ናብ ኣማዞን እንድሕር ከይድና ንብረት ኣሎ ዝሽየጥ ኦኬ እንድሕር ናብ ሓደ ሎየር ከይድና ሰርቪስ ሓድና እንታይ ከተውጥ ኣገልግሎት ዝህበካ ድጭበት ነገር ኣይኮንን ኣብ ባንክ ድጭበት ነገር ኣይህወኻን እዮም ኣብ ባንክ ዘሎ ሰርቪስ ኢንሹራንስ ኢንቨስትመንት ናይ ካልእ ዕላታት ናይ ክሬዲት ካርድ ትሕዞ ትኽእል ኢኻ እዚ ኣይትሕዞን ኢኻ ኢጅስ ናምበርስ ጥራይ ማለት እዩ ሰርቪስ በሃል ዝኻ ማለት እዩ ወይ ኮርስ ኦንላይን ድሕር ገዚእኻ ትሕዞ ዲኻ ትጭቡጦ ዲኻ ኣይጭቡጦን ኢኻ እዚ እንታይ እየተልኩምኒ ኩሉ ግዜ ሰርቪስ ማለት ስለዚ ኣብ ቢዝነስ ክንመፅእ ከለና ክልተ ነገር ኢና ንሓስብ ኢደር ሰርቪስ ዲና ክንሸይ ኣገልግሎት ዲና ክንህብ ወይ ድማ ንብረትና ክንሸይጥ ኦኬ ስለዚ እዚአን ነይረን ማለት እዩ ሰው ሓድሽ ኣይኮነን ሓድሽ ቢዝነስ ተሓቢኡ ንዓኻ ዝመፃካ ወይ ንዓኻ ዝመፃኪ የልቦን ዕድመን ጥዕናን ኢንተርነት ኤቭሪዌር ኣብ ኩሉ ዘሎ እዩ እንደን ከምዚ ተሓቢእኻ ፅቡቅ ትዕድልያ ተሓቢእኻ በቃ ሎማዓንቲ ገበራ ገለመለ ንሕር ኣሎ ኮይኑ ወይ ድማ ፑሽ ዝገብሩካ ዝህውኹካ ንሕር ኮይኖም ሆልዶን ወዲ ሓበይ ሆልዶን ለሚ ቲንክ ኣባውት ኢት በሎ ክዛረረበሉ የስከ ምስ ዘማኽረኒ ናይ ፋይናንስ ድዩ ምስ ኣነ ዝኣምንሉ ንፉዕ እዩ ዝበልኮ ሰብ ድዩ ምስ ቴክኖሎጂ ዘሎ ኣብ ዩቱብ ኣቲኻ ዲኻ ምስ ናይ ሬጉሌሽን ነቲ ዓዲ ዘለካ ዲኻ ታክስ ከመይ ኢኻ ክትከፍል ፅባሕ ንኩም ሬጉሌሽን ኣለዎ ድዩ ወይ ድማ ሕጋውነት ኣለዎ ድዩ ተመዝጊቡ ድዩ ሰርቲፊኬት ናተ ኣሎ ድዩ ኢልካ ከተረጋግፅ ትኽእል ኣለካ ኢቨን ይክን ኮል ናቲ ሬጉሌተር ማለት እዩ ሬጉሌተር ናይ ቢሲ ብሪቲሽ ኮሎምቢያ ናይ ኒውፎንላንድ ናይ ኣልበርታ ናይ ቶሮንቶ ኤኒ ስቴት ናይ ካሊፎርኒያ ኒቫዳ ኣደን ዋትኤቨር ስቴት ዘለዋ ማለት እዩ ቴክሳስ ክሓትት ኣለና ማለት እዩ ሓቲትና ኣረጋጊፅና ክንኣቱ ከለና እንደን ሎንግ ተርም ዝብል ወይ ድማ ንነዊሕ ግዜ እንተሓሲብና ከዓ ካብዚ ከምዚ ዓይነት ሓደጋታት ክንድሕን ንኽእልና ማለት እዩ ስለዚ ፕሊስ ብዙሓት ሰባት ኣብ ሰዓት እዚ በዚ ካምፓኒ ወይ ድማ ብከምዚ ዓይነት ጉዳያት ማልያ ዘይብሎም ገንዘቦም ማልያ ዘይብሎም ሴቪናቶም ማልያ ዘይብሎም ንደቆም ኢሎም ናይ ትምህርቲ ዘቕመጦም ማልያ ዘይብሉ ገንዘባት ይኸስሩን ይጠፍኡን ስለ ዘለዉ ፕሊስ እዚኣ ቪድዮ ግድነት ናብ ብዙሓት ሰባት ሸር ገበርዋ ንብዙሓት ሰባት ክትሕግዞም ትኽእል እያ ምናልባት ንዓኻ እንድሕር ዘይጠቕመትካ ንካልኦት ሰባት ክጠቕሞም ትኽእል እያ ዳሓበይ ኦኬ ንዓኻ እንድሕር ዘይጠቕመትካ ነቲ ሓደ መሓዛኺ ወይ መሓዛኻ ክጠቕመካ ትኽእል እያ ስለዚ ፕሊስ ኣይ ቤግን ዩ ናብ ኩሎም ሰባት ሸር ክትገብራ እዚኣ ቪድዮ ብዙሓት ሰባት ክብል ማለት ንዓኹም ከምዚ ዓይነት ዘጋጥምኩም እንተሎ ኮይኑ ካብ ተመክሮኩም ሸር ግበርዎም እንታይ መን እዩ መፅኡ ባንክኻ መፅኡ ክፀርፈካ ወይ ከብልካ ኣነ ከምዚ ኸሲረ ኣነ ከምዚ ተኣቢለ ስለዚ ካብዚ ክንጥንቀቕ ክንክእል እዚ ከለዎ ግን ብጭብጢ ዝተተሓዘ ክኸውን ክኽእል ኣሎ ትሚካ ዕላ ቢልካ ምፅላም ዘይኮነስ እዚኣን ማለት እዩ ስለዚ እዚኣ ትመስል ናይ ሎማዓንቲ ቪድዮ ፅኒልኩም ስለዝሰምዓኹምኒ ብጣዕሚ የመስግን እቲኦም ሳብስክራይብ ዘይበልኩም ሳብስክራይብ ግበሩ ከምኡውን ከም ኩሉ ግዜ እቲ ናይ ስቶክ ማርኬት ኣብ ሰዓት ዘለዎ ከም ዝረኽሞ ብዙሕ ምግምጣላት ስለ ዘሎ ብዙሕ ረብሓታት ኣሎ ብዙሕ ከዓ ሓስያታት ከዓ ክህሉ ይኽእል ማለት እዩ ንድሕር ብፅቡቕ ነብስኻ ፖዚሽን ዘይገርካ ማለት ስለዚ ኣብ ትምህርቲ ናይ ኤሪ ኢንቨስቲንግ ከዓ ብዙሕ ምዕባለታት ተገይሩ ነቲ ዝነበረ ትምህርቲ ከም ብሓዱሽ ተሓዲሱ ብኣዝዩ ምዕቡል ዝኾነ ወይ ድማ በቲ ሕጂ ዘሎ ግዜ ክኸይድ ዝኽእል ቪድዮታት ወይ ድማ ትምህርትታት ኣጃስት ገርና ኣለና ክትመሃር ትደልዩ ወይ ድማ ብዛዕባ ወፍሪ ከመይ ገርና ንዋፍር ስቶክ ማርኬት ከመይ ይሰርሕ ከመይ ገርና ናትና ስትራተጂ ነውፅእ ፖርቶፎሊዮ እንታይ እዩ ዳይቨርሲፊኬሽን እንታይ እዩ ዓይናይ ስትራተጂ ዝሓሽ ዝብሉ ማእለያ ዘይብሎም ትምህርቲ ንስቶክ ማርኬት ኣለዉ ኣብ www ኢንቨስቲንግ ወይ ድማ ኣብዛ ዲስክሪፕሽን ክግድፈልኩም እየ ኣትኹም ክትመሃሩ በዚ ጋጣሚ ላበኩም ማለት እዩ ምክንያቱ ደሞር ዝነቕሓና ደሞር ፍጠትካ እያ ሓራ ተውፃካ ድሬዝ ናቲንግ ሓራ ዘውፃካ ካለ ማለት እዩ ስለዚ ደሞር ፍጠት ዓጠቕና ደሞር ብዛዕባ ትንገብሮ ነገራት እንድሕር ግቡእ ዝኾነ ርድኢት ኣሕዲርና ዝሓሸ ተሽሙ ክህልወና ክእል እዩ ዝሓሸ ውፅኢት ክህልወና ክእል እንተዘይኮይኑ ግን እንድሕር ርድኢት ዝበሃል ዘይብልና ኮይኑ
LSCC مصد درجم كبلنا قال مصد درجم كبلنا مات سلازي with that being said thank you very much كلهم سنكم سلسلة معكمني انتم كنتوا مهارتوا لهم زوركو اب www.investناتهم تمهاروا